እንታይ ድዩ መሲሉካ፣ ኣነ ዕብየት ተሓንጊሩኒ እምበር፣ ዕብየት ስለ ዘይፈቱ፣ ብዙሕ ኣቦ ገለ ኣይትበልኒ። ኣይብለካ። ኣታ በል፣ ወላ ዘንጢሉ ኣይበሃልን እዩ እሱ። ኣትሒትክኒ ማለት እዩ። ጋና ኣለኻ፣ ኣብ መቓብር ኣይቀረብካን ኮይኑ ስለ ዝስምዓኒ፣ ኣቱም ካይትብልኒ የሕርቐኒ እዩ። ኣይብለካን እየ፣ ወላ ጌጋ ኣቱም እንታይ ኣይብለካን እየ። ጸላኢና ትምትሞ ኹን። ኣታ እዩ ዝበሃል። ኣታ፣ ኣታ፣ ከምዚ ንስኻ ትፈቱ። ኖ፣ ኖ፣ ንእሽተይ ከም ዘሎ ኮይኑ ይስምዓኒ። ብዙሕ ክሰርሕ እፍትን። ኣቱም ተልክ እንዳ ወዲኤ ማለት ኮይ። እዎ፣ ማለት እዩ። እታ ዕድመ ከይዳ ዳበልካ ክትዛረብ ኢኻ። ደስ ኣይብለካን። ዓባይ ወዲ ጀበሊ። ኣብ ሓዘን ኢኻ ቀኒኻ፣ ናይ ቤተሰብ ሓዘን። እቲ ዝሞተ ቤተሰብካ፣ ረቢ ይርሓሞ። ናብ ሓዘን ክትከይድ እንከለኻ እንታይ ስምዒታት ይስምዓካ? ወይ ማለት ሓዘን እሲ ሰብ ካባኻ ክፍለ ከሎሲ ይስምዓካ እዩ። ግን ዓይነት ልቢ ኸኣ ይሓትት። ለዋህ ልቢ ኣሎ፣ ማእኸላይ ልቢ ኣሎ፣ እምኒ ልቢ ኣሎ። ሰብ በብዓይነቱ እዩ። ገሊኡ ሰብ ካልእ ትረፍ ሰብ ክብደል ከሎ ዝበኪ ኣሎ። ሕጂ እቶም ንርህራሀ ትርጉሙ ዝፈልጡ ኮርስ ንዕሱ ይድነቕሉ፣ ወላ ከኽብርዎ እውን ይኽእሉ እዮም። ገሊኡ ኸኣ ደረቕ ኣሎ። ወላ ሰብ እናተቐበረ ከሎ ከምኡ ክቕበር እየ ኢሉ ዘይስምዖ ደረቕ ልቢ። ካብ ደረቕ ልቢ እውን የድሕነና። ወላ ኣብ ሃይለ መለኮታዊ እምነትሲ ሰብሲ ደንጋጺ ክኸውን ኣለዎ እዩ ዝብል። ወላ ኣብ መጽሓፍ ናይ እዚ ናይ ኦሪት፣ ወላ ኣብዚ መጽሓፍ ካልእ ሓድሽ። ምኽንያቱ ኣብ እምነታት ገለ እንድሕር ኣቲና ተመሳሳሊ እንድዩ። ንምሳሌ ሲ፣ እቲ ሰብሲ የወዳድሮ። ሃይማኖት ሲ፣ እምነት ሲ መወዳደሪ ኣይኮነን፣ መጽደቂ እዩ። መወዳደሪ ዓለማዊ ስራሕ እዩ ማለት እየ። ስለዚ ሃይማኖት ሲ ብኸምኡ ይመጽኡ። ገሊኡ ንፍትሒ፣ ንሰላም፣ ንፍቕሪ፣ ንምክብባር እምበር፣ እምነት ሲ መጃሃሪ ኣይኮነን ማለት እየ። ሃይለ መለኮታዊ እምነት መጽደቂ እዩ። ግን ኣብ ዓለም ትሰርሖ ናብራኻ መመሓየሺ እዩ። ክሳዕ እታ ኣብ ዓለም ትፋኖ ማለት እዩ። ስለዚ፣ እቲ ነናቱ ነቲ እምነታት ክንቦ ከከም ክብረቱ፣ እቲ ኦሪታዊ እምነት፣ ንምሳሌ፣ ሙሴ ሕጊ ሒዙ መጺኡ፣ ኢየሱስ ፍቕሪ ሒዙ መጺኡ፣ ምስልምና ኸዓ ሰላም ሒዙ መጺኡ እዩ ዝበሃል ምእንቲ ክፋቐሩ። ሕጂ ብዘየገድስ ነናህካ እምነት ኣለካ፣ ነናህካ ኣገላልጻ ከለካ ግን ትከባበር ኢኻ ማለት እዩ። ገሊኡ እምነት ግን ከም ምንታይ ወስዶ፣ ከምዚ መጃሃሪ፣ ከምዚ እግዚኣብሄር ንበይኑ ዝብጽሖ ፍሉይ ፍጡር ገይሩ ዝወስዶ ተኾይኑ፣ ምናልባት እውን ኣብቲ ሃይለ መለኮታዊ እምነት ሓጢኣት ክኸውን ይኽእል። ሰብ ግን ኣብ ዓለም፣ እምነቱ ሒዙ ከዓ ንፉዕ ክኸውን ኣለዎ፣ ተጸባዪ ክኸውን የብሉን፣ ክኢላ ክኸውን ኣለዎ። እዚ ኣይጽላእን እንድዩ። ግን እቲ ክእለት ምስ ሰኣንካ እውን ነቲ ዝወረደካ ድኽመት ምቕባል ከዓ ዳርጋ ነፊዕኻ ማለት እዩ። እምቢ ተኢሉካ እንታይ ትገብር? ሕጂ ሲ ሜካኒክ ክትመሃር 8 ዓመት ተመላሊስካ ዳዶ ምእሳር እንድሕር ኣብዩካስ ኣይባረኸልካን ማለት እዩ። እንታይ ደኣ ኣእዳውካ ዶ ክትሰብሮ ኮይንካ? ሕጂ ኸዓ ከምኡ ስለ ዝኾነ፣ ከምዚ ስለ ዝኾነ እቲ ነገራት ብኸምዚ እንድዩ ዝኸይድ። ግን ኣነ እንታይ በሃላ እየ፣ ወዲ ሰብ እንድሕር ጽዒሩ ወዳቕ ኣይኮነን። ወዳቕ ዘየብሎ ውሑድ ይርከብ ኣይጠዓስን እዩ። ብወዘንዘን እንድሕር ኣሕሊፍካ ዕድመኻ ብዙሕ የጉህየካ እዩ። ስለ ንሓብኦ ኢና እምበር፣ እዞም ብወዘንዘን ኢልና ዕድመና ዘጥፋእናዮ ይስምዓና እንድዩ። ይስምዓካ እዩ፣ ዘይሕጋዊ ስራሕ እዩ። ሰብሲ ክጽዕር ኣለዎ፣ እንዳባኒ ድዩ? እንድሕር ምግዓት፣ ገዓት ዘይክእል ኮይኑ፣ እንጀራ ስንክት፣ እንጀራ ምኽኣል ኮይኑ ይኣልም። ኩሉ ስራሕ እዩ፣ ይቕምቅም። ካብ ኩሉ ዚሮ ምዃን ስቕ ኢልካ ሰለል ክትብል ውዒልካ ገዛ ትምለስ ተኾይንካ ግን፣ ምናልባት ወላ ኣብ እምነት እውን ሓጢኣት ይኸውን ዝብል ግምት ኣለና ኣነ። ነቲ ዘይሰርሕ ማለት እዩ። እሱ ይሰርሕ፣ ዋ። ኩሉ ምዃን ዝኣበዮ ኸ እንታይ ይገብር? ዋ፣ ኩሉ ምዃን ዝኣበዮ ደኣ የለን ዳርጋ ማለት እኮ እዩ። ማለት ሲ፣ ዋላ ሓደ ዘረባ እውን ይጠፍኣካ። ሕጂ ኣነ እንታይ ማለት እዩ? መጀመርያ እንታይ ድዩ መሲሉኪ? ስራሕ ኩሉ ምስ ስራሕ ጽዋዕ ዘይሰርሕ ሰብ እኮ የለን። ግን ፍረን ስራሕን ዝበሃል፣ ስራሕ ሽሙ እዩ። ፍረ ግን ዘፍሪ ስራሕ። ሕጂ ምሳሌ ሜካኒካል ኢንጂነሪንግ እንድሕር ኢልና፣ ናይ ሜካኒክ ህንድስና፣ ማኪና ጠጠው ዝበለሲ ከም ትኸይድ እንድሕር ጌርካያ፣ ፕሮዳክተር ኢኻ ማለት እዩ። ማለት ኣፍራዪ ኢኻ። እታ ማኪና ከይዳስ ኣቑሑ ክተምጽእ ትኽእል። ሕጂ ማኪና መጀመርያ ንመን ተድንቖ? ንመሃዚኣ። ድሕሪ መሃዚኣ መን ተድንቖ? ድሕሪ መሃዚኣ መን ተድንቖ? ነቲ ሓፂን ዝፀረበ። ብጥልያን ቶርኒቶረ እዮም ዝብሎ። ብኣና ከዓ ናይ ሓፂን ፀራባይ ሓፂን ይበሃል። ንዑ ብተዳቐቐ ኢንግራናጆ ዝበሃል ኣሎ ጎለ ንዑ ዝሰርሐ ሕጂ ንዑ ድሕሪኡ ንዑ ተድንቖ። ቅድም ዝመሃዛ ድሕሪኡ ኸ ንመን ተድንቖ? ንዝዕርያ። ድሕሪ ዝዕርያ ዝዝውራ፣ ድሕሪኡ ከዓ ዝሓፅባ፣ ድሕሪኡ ኩሉ ዘይኣክል፣ ኩሉ ዘይክእል ኣሎ። ሕፀባ ኢልካ ክሓፅባ ዘይክእል ስለ ዘሎ፣ ስለዚ ደረጃና ልዑል ክኸውን ዘይምነ ሰብ የለን እንድዩ። ደረጃ የብልካን ኢሉ ከዓ እቲ ፍጥረት ተጠሊሙካ ከዓ ማለት ኢድካ ከዓ ዘርጊሕካ ንፈጣሪኻ፣ ወፈጣሪ ኩሉ ክእለት ስኢነ እሞ ኣብ ሰማይ ምሕረትካ ሃበኒ ምባል ከዓ ፅቡቕ እዩ ማለት እዩ። እንታይ ደኣ እሞ ክትገብር? ኢድካ ትህብ ከምኣ ጌርካ እንታይ ደኣ? እወ፣ እንታይ ደኣ እንድሕር ኣብዩካ ማለት እየ። ከምዚ ኣብየካ ጌርካ ክትሰርሕ የብልካን። ሰብ መጀመርያ ፍጥር ክብል ከሎ ኩሉ ላዕሊ ደልዩ ይሰርሕ። ሰብሲ ማለት ዓመፅ ኢኻ ትፀልእ እምበር በለፅ ዘሎ እዩ። ኣነ ክበልፅ እየ ዝሰርሕ። ሰብ ክበልፅ እዩ ዝቀዳደም። ግን እቲ ምብላፅ ካብ ኣበየካ 10 ግዜ ካብ ቀደሙኻ ነቲ ድሑር ናብራኻ ከዓ ሙሉእ ቆሪካ ዘይኮንካስ ተመስግኖ። እምበር ሕጂ ዝገሊኡ ሰብ ገንዘብ ዋጋ ብሉን ገለመለ ዝብል እንታይ ኣነ ወላ ኣይኣምንን እየ። ምክንያቱ ገንዘብ ትፀልእ ትኮይንካስ ወይ ዓሻ ኢኻ ወይ ፈራህ ኢኻ። እምበር ገንዘብ ከመይ ማለት? እወ ገንዘብ ሲ ከምዚ እንታይ ዝበሃል መብ ትግርኛ ሴርኩላር እዩ ዝገብር። ከምዚ ይኮልል እዩ። ለማኒ፣ ኮስታራይ፣ ፀሓፋይ፣ ፈራዳይ፣ ቀምቃማይ፣ መዳራይ ኣብ ዩኒቨርሲቲ፣ ማኪና ዝዕሪ፣ መሃዛይ፣ ኩሉ ገንዘብ ደልዩ ዝኸይድ። ሕዚ ክላእ ገንዘብ እንታይ ዋጋ ዘለዎ? ወይ ዓሻ ኢኻ ወይ ትፈርህ ኢኻ ኣተሓሕዝኡ። ምስ ሓዝክዎ ክቐትሉኒ እዮም ክሕድጉኒ እዮም ዘይልካ እምበር ገንዘብ ኣይፅላእኒ ማለት እየ። ኮይንሲ ኩልና ኢና ንደልዮ ማለት እየ። ሓቂ ወላ ከማን ወላ ገንዘብ ኢልካ እንድዩ ዝኩሉ ዘብዘብ ዝካየድ ዘሎ። ዘብዘብ እኳ ብዙሕ ከብለካ ወይ የብሉን እንድዩ። ዘብዘብ እውን ኣብ ካልእ ሽግር ካየእትወካ በጀኩ ይነብርን ኢኻ ይትብል፣ ግን ኣድላይ ከም ምዃኑ ክትፈልጥ ኣለካ። ዘብዘብ ንበይኑ እንድዩ። ዘብዘብ የጋግየካ እዩ። ሕሉፍ ማለት እዩ ዘብዘብ። ግን ገንዘብ ኣድላይ እዩ። ክትበልዕ ገንዘብ፣ ክትከብር ገንዘብ፣ ወላ ሰበይቲ ክትመርፀካ ከላ ብገንዘብ እያ ትመርፀካ። እንታይ እቶት እያ ትብል። ኮፍ እዩ ዝውዕል፣ ኮፍ ኢሉ እዩ ዝውዕል። ብኮፍ መዓኮሩ ላዕሊ ተሰብሰበ እንተ ኢሎም ካሲ እንታይ ደኣ እሞ ክትገብረላ ኢኻ ሓቀ? ስኢልካ ተፀቐጠመላ ተመርዕያሲ። ካብቶም ዘይምረፁ ትኸውን ማለት ኣብቲ ዘይምትዋ ጓል ክትመርፀካ እንትኾይኑ ውይ በሃላ እንደ ከምዚ ከማኽ እኮ በሃላ እዩ። እውይ ነታይ ሓፍተይ ተሰነ ክኸይድ ከሎ ማኪና እናኸደት ኮላ እዩ ጎማ ዝቕይሮ ፅልል። ከምዚ እዛ ህይወተይ ቀይረኒ ትብል። ዋ ማርሻ ቤት ኮፍ ኢሉ ይውዕል ደኣ ተውሳኹ ኢኻ። እንተኢላካ ከዓ ሰበይቲ ቀቢፅካ ዋ ሰበይቲ ኣትኮይራ ክትጥምተካ ኣለዋ። ምናዳ ከምዚ ኢላ ኣከዳድናኻ ኣዘራርባኻ ጨና ናይ 8000 ኣብ ጭቃ ናይ ቱሽቱሽ ናይ ክሳድ ሕጂ ከምዚ ትብል ከላ ሃንገፍ ትብል። ውይ እዚ ሰብኣየ እንተትኸውን ትብል። ስእልካ ኩርኩር ኩርኩር ጨኑ ተኾይንካ እዚ ዓለም እዚኣ ጓለይ እዋ። እዚ ከምኡ እቲ ናይ ዓለም ነገር። ስለዚ ወዲ ሰብሲ ክፅዕር ግቡእ እዩ፣ ግን ፃዕሪ ናቱ ዘይኮነ ወሳኒ ኣጋጣሚኡ ክዕረ ኣለዎ። ዕድል ዝበሃል እውን የለን። ምናልባት ሕጂ መሓይሽና እንደና እዞም ተዛረብቲ ዕድል ሲ ሓደ ፍጥረት ማለት እዩ። ዕድል ተፈጢርካ እንተኻ ንሱ ዕድል እዩ፣ ግን ኣጋጣሚኻ ከፀብቐልካ ኣለዎ። ኣጋጣሚኻ ኣብ ፅቡቅ ኣጋጣሚ ትወድቕ ወይ ጥዑይ ጥበብ ዘምህር ሰብ ትረክብ። እዚ ጥዑይ ኣጋጣሚ ይበሃል። ወይ ከምዚ ኣደንጊፅካየስ ብሓልዮት ሒዙ ልክዕ ከም ትርዳእ ገይሩ ዝሕዘካ ሰብ እውን እዚ ምሳሌ ፅቡቅ ኣጋጣሚ ይበሃል። ምናልባት ርጉም ሰብ እውን ትረክብ ከም ዘይትርዳእ ገብረካ። እታ ገለ ነገር ክኣስራ ከላ ሓንቲ ረቃቕ ነገር ዳርጋ ከም ማይክሮሶፍት ከም ዝበሃል ከባድ ነገር ምሻላ ኣብ ማኪና ሕጂ ሕጂ ብዚ ማኪና እንታይ ኢሎም ይፅውዕዋ ንሳቶም? ሽም ኣለዋ እዛ ፋዘ ይብልዋ። እታ መመዛዘኒት እያ ኣብ ክስታይ ኣላ ኣብ ፖምፓ ኣኒስዮን ይብልዋ። እዚ ለቃቂመ የምፅኦም እዞም እንታይ እዩ ዝገርመኒ ዘሎ መኪና የብልካን ኩሉ እቲ ኣካላት ናይታ ንመኪና መኪና ግን ንምንታይ ትፈልጦ ኢኻ። ዘይዝውራ ከምዚ የሕፍረኒ። እዚ ከዓ ኣርኪቡ ኣብ ታኒካ እናተቐመጠ ታኒኩ ዘይዕር እቲ ክዕርስ ነታ ማኪና ረሲዕ እያ። ክሳዕ ፋርኔሎ ዝገዝእ ፋርኔሎ ከይገዝእ ኣብ መንጎ ሕሽሾ ትገዝእ። እወ፣ ግን ሕጂ ፈሊጥያስ ክዝውራ ከዓ ዘይክእል። ሕጂ ገሊኦም ከዓ ፖምፓ ኣኒስዮን ኣበይ ኣሎ እንተኢልካ ዘይፈልጡ ብጀካ ነታ ክስታይ ምውላዕ። ኳድሮ ወሊዕካ ምኻድ። እወ፣ ሞቶሪኖ ምስ መፀ ነታ ክስታይ ይበላ። እቶም ዓረብ ሓዳፋ እንድዮም ዝብሏ። ብጥልያን ከዓ እንታይ ትበሃል መስለኪ? እወ፣ ዊል እዮም ዝብልዋ። ከምዚ ምስ ኣበልካያሲ ናይ 300 ቮልት ካብ ክስታይ ትስሕብ ካብ ባተሪ። ሕጂ ናይ 300 ቮልት ንመን የብላ መስለኪ? ነታ ዊል። እታ ዊል ሕጂ ንምንታይ ተንቀሳቕሱ? ንክራንክ ሽፍት። ሬሞ ናይ ማኪና እዚ እናፈለጥኩስ ክሳዕ ሕጂ ፍርሲዮነ ፀቂጠ ዘይፈልጥ። ሕጂ ከምኡታት ማለት እዩ። ሕጂ ምፍላጥን ምግባርን ይፈላለ እንድዩ። ስለዚ ሕጂ ንሕና ነጋሮ ኮይንና ተሪፍና። ገባሮ ካልኣት እዮም። ክልተ ዘረባ ዝዛረቦ ከይዱ ዝገብራ፣ ንሕና ጥራይ ክንገልፅ ኣብኡ ኮይና መፅሓፍ ኮይና ተሪፍና ማለት እዩ። ሓዲኡ ምሓዝ እውን ፅቡቅ እዩ። እወ ማለት እዩ። ካባይ ይፈልጥን ይሓይሽ ማለት እዩ። ደሓን እባ እዩ የስተውዕል ይብሉካ እምበር ስራሕ እኳ የእትወካን እዮም ምታት ገለ። ግን ከምዚ መዳሪ ኮይንካ ትነብር። የስተውዕል እባ እዩ ገለ። ብይመስል ዝነብርን ብክውንነት ዝነብርን ይፈላለ እንዲ። ይመስል ሕጂ ማለት ምሁር ይመስል። ሕጂ ኣብ ኣስመራ ካብ ምሁር ምሁር ዝመስል ይበዝሕ። ዝመስል ይበዝሕ። ምናልባት ደሓን እዩ ውሽጡ ሰብ ስለ ዘይትፈልጦ ክዳኑ ገለ መለ ገለ ወላ ክጥምተካ ከሎ ከምዚ ኩሉ ዝወደአ ግን ውሽጡ ከዓ ባዶ ትረኽቦ ኣሎ። ኣሎ ገሊኡ ሰብ ከዓ ብጣዕሚ ብዙሕ ነገር ክትንትን ዝኽእል ወይ ብዙሕ ነገር ክዕሪ ዝኽእል ኖርማል ሰብ ከዓ ኣሎ። ሕጂ ሲ እዚ ናይ ፍጥረትና ጉዳይ ሲ መወዳእታ የብሉን ማለት እዩ። ሕራይ። ናይ ምምሳል ካብ ኣምፅኻ ወዲ ጀበሊ፣ ንዓኻ ዝተፈላለዩ ሰባት ብምንታይ ይገልፁኻ? ካብ ጎረባብትኻ ጀሚርና፣ ኣዝማድካ፣ ቆልዑት፣ ኣብ ጥቓኻ ዘለዉ መሳርሕትኻ፣ ትረኽቦም ሰባት ከመይ እዮም ዝገልፁኻ? መጀመርያ ግዜ ንሰብ ጎረቤትካ ኣትሒትካ ክተልዕሎ ጌጋ እዩ፣ ግን ደረጃታት ናይ ፍልጠት ይፈላለ እንድዩ። ንምሳሌ ሲ ሓደ ሰብ ከም ምሳሌ እየ ዘምፅኦ ዘለኹ። ኣነ ነቶም ጎረባብትና ብክብረት እንድየ ዘልዕሎም፣ ኣሕዋተይ እዮም፣ መተዓቢተይ እዮም፣ መናብርተይ እዮም። ላዕልን ታሕትን ዘሎ፣ ላዕልን ታሕትን ከዓ ኣብ ዓለም ዘሎ እንድዩ። ግን ኣብ ናይ ኣተሓሳስባ ታሕትን ላዕልን ኣሎ። ንምሳሌ ሓደ ሰብ ውሑድ ነገር ዘይፈልጥ፣ ንምሳሌ ኣብ ሃገረሰብ ዓብዪ ማለት ነውሪ ይኮነ። ሃገረሰብ ንገዛእ ርእሱ ዓቢ ሓረስታይ ምሁር እውን ክኸውን ይኽእል እዩ፣ ዘይተማሃረ እውን ክኸውን። ግን ኣጋጣሚ ኮይኑ ፊደል ዘየንበበ፣ ብጀካ ብናይ ከባቢኡ ካልእ መፅናዕቲ ዘየፅንዕ ሰብ መፂኻ ብዛዕባ ከባቢኡ ዘይፈልጥ፣ ብዛዕባ ንስኻ ናይ ሚልኪ ወይ ትዛረቦ፣ እዚ ምሻ ጎው ኣትሞስፌር ሓሊፍካ ግራቪቲ ገለ ከም ዘሎ፣ ከምዚ ምሻ ኣለኪ እዚ ብእንግሊዝኛ ስበት ስሕበት ከም ዘሎ፣ ስሕበት ከም ዘሎ ዝኾነ ሰብ ኣይፈልጦን እዩ። ኦፍኮርስ ክመሃር ኣለዎ ገለ መለ። ወላ ስሕበት እንድሕር ኣብ ሓምሻይ ወርካ እታ ስሕበት ትርስዓኻ። ላዕለዋይ ፊዚክስ ገለ ክትመሃር ክትክእል ኣለካ። ሕጂ እቲ ተማሂረ ኢሉ እቲ 20 ዓመት ዝተማሃረት ነቲ ካልኣይ ክፍሊ ከምኡ ተነገይርዎ ሲ ፅሉል እዩ ዝብሎ። ምክንያቱ ይርድኦን እዩ እቲ ዘረባ። ሕጂ ኣብ ከባቢ ኣብቲ ማለተይ ሲ ከምዚ ከስተናዕቑኻ ክእሉ ንዕኦም እንታይ ኢኻ ዝዛረብ? ንሶም ዝርድእዎ ኢኻ ዝዛረብ። ከም በዓል ለቱ ጠኒሳ፣ ብርሃና ሓሪሳ፣ ጓል ተኽላይ ተመርዓ፣ ጓል ዓንደ ገለ ኩትሻ ሒዛ፣ ገለ ባሮዚና ገዚኣ። እቲ ከባቢ ሲ ማለት ሕጂ እናኢሱ እየ፣ እናኢሱኒ ዘይኮነ ሲ ከምኡታት ስለ ዝኾነ፣ ሕጂ ስኻ ክትመርፆም ከዓ ካብኡ ሕልፍ ዝበለ ፍልጠት ኣለዎም፣ እቲ ፍልጠት ካውፂእኻ ተዕልሎም። ግን ከምኡ ጥራይ ዘዕልሉ ሰባት እንድሕር ብዛዕባ ሓደ ካብኡ ስፍሕ ዝበለ ዘረባ ተዛሪብካ ፅሉል እዮም ዝብሉኻ። ምክንያቱ 50 ሓሰውቲ እንድሕር ኣለዉ፣ እንድሕር ስኻ ሓቀኛ ኮንካ ስኻ ኢኻ ሓሳዊ። መጀመርያ ምስኦም ሓሳዊ ኢኻ ትኸውን፣ ወይ ከረድኡኻ ወይ ከተረድኦም ማለት እዩ። ሕጂ ትኽኢልካ ንሰብ ዓበይቲ ዘረባታት ምዝራብ እውን ክትመዝኖ ኣለካ። ይፈልጥ ድዩ ይፈልጥን? ኣከዳድና ጫማ ዘይክእል ሲ ብዛዕባ ኦርብና ከመይ ትዕረ እንድሕር ነጊርካ ዓብዪ ድዩ ዝብል? ግን ፅሉል። ክርድኦ ይክእል ፈፂሙ። ቀዳድ ጫማ ገይሩ ስለ ምክንያቱ ጫማኻ እንድሕር ተቐዲዱ ሓንጎልካ ተቐደደ እዩ ዝመስሎም። ሰብ ብክዳን ብገለ ብፕሮቶኮል ስለ ዝመዝንዎ ምናልባት እቲ ሓሳብካ ኣይኮኑን ዝርእዩ፣ ኣከዳድናኻን ስለ ዝርእዩ ኩሉ ሻዕ እስኻ እውን በይንኻ ፍሉይ ኮይንካ ከምኡ ክተረድኦም ኣይትኽእልን ኢኻ። ምክንያቱ ለሚዶም እዮም ንሳቶም በከዳድና ብገለ ብብልጭልጭ ስለ ዝኣምኑ ፅሉል ይብሉኻ። ሕጂ ተጠንቂቕና ኢና ኣብኡ ንዕልል ማለት እዩ። ምስቲ ከባቢና ዝኸይድ ኣኮርዲንግ ዘ ሶሳይቲ ዝበሃል ምሻለ ከምቲ ከባቢኻ ከምቲ ምሳኻ በብደረጅኡ እቲ ሰብ ኢኻ ትቐርቦ ማለት እዩ። ኦፍኮርስ ንምሳሌ ምፅእ ኢልካ ንስኻ ሲ ብዛዕባ ኣብ ዓዲ እንግሊዝ ዘሎ ጌጋታት እንድሕር ነጊርካ ብዛዕባ ሜርካቶ ዘይፈልጥዎስ እንታይ ኣፍሊጥዎ እዩ እዚ ሓሳብ ተፀሊሉ ከዓ ክብሉኻ ክእሉ ልክዕ ኢኻ። ናይ ገዛውቱ ገዲፉስ ናይ ዓዲ እንግሊዝ ትዛረብ ተኮይንካ እሞ ምስ ዘይፈልጡ ከምታት ማለት ሕጂ ሲ እንታይ በሃላ እየ፣ ከባቢኻ ምምሳልሲ ባዕሉ ህይወት እዩ ማለት እዩ። እንድሕር ኣብቲ ከባቢ ኣለኻስ እቲ ከባቢኻ እንድሕር መሲልካ ህይወት እዩ። ካብቲ ከባቢኻ እንተወፂኻ ግን ክቕበሉኻ ኣይክእሉን እዮም ንሶም፣ በርከ ይፈልጥዎን እዮም። ወይ ንስኻ ከዓ ንዖም ኣይትፈልጦምን ኢኻ ማለት። ስለዚ ህይወት ማለት ከባቢኻ መሲልካ ምንባር እዩ ማለት እዩ። ብጣዕሚ እኮ ኢኺ ተኸይፍኒ፣ ዋላ እዚ ኣተሓሳስባኺ ዘለኪ ኣረኣእያ ኣብ ሰብ ገለ። ሕጂ ንዓይ ሞራል ይልዓል ትገብርዮ። ሓንሳእ እንታይ ትብልኒ ፈሊጥኪ ኣለኺ? ባባ፣ ብድሕርኹም እኳ ወዲ 20 ኢኹም ዓመት ኢኹም ትመስሉ። ሕጂ እንታይ ትብልና? ኣጆኻ፣ ኣለኻ። ኣለኻ። እወ ማለት እዩ። ንእሽተይ እንዲኻ ዘለኻ ጌና። ላላ፣ ብቕድመይ ፈሪሱ እንድዩ። ትሪኦ ዘለኹ፣ ትሪኦ ዘለኻ ኣብዚ ከምዚ መንገዲ ባቡር መሲሉ ዘሎ። ግን እዚ ከምኡ ኣይበሃልን እዩ። እቲ ሰብሲ ተስፋ። ብራቮ ግን ከምኡ ኢልካ ንሰብ ምድዕዓስ ሓደ ዓቢ ሞራል እዩ። ብጣዕሚ ኣድኒቐካ ኣነ። ያኒለይ፣ ክብረት ሃበለይ። ኣራይ። ካብዛ ዕላልካ ኣድማ ኣቢልካ ክትዕልለን ዝጸናሕካ እንታይ ክሰምዕ ጸኒሐ ብዛዕባ ናይ ዓዲ እንግሊዝ ትንክፍ ኣቢልካ ጸኒሕካ እሞኒ። ኣብዚ ግዜ እዚ ናይ ዓዲ እንግሊዝ ጸወታታት፣ ላሊጋ፣ ሴሪኣ፣ ገለ ዝተባሃሉ በብናቶም ደረጃታት ብዙሕ ናይ ኩዕሶ ግጥማት ንርኢ ኣለና። መጀመርታ ኩዕሶ ትፈቱ ዲኻ እሞ? ግጥም ኩዕሶ ኣነ ዝኾነ ነገር ይተናኽፎ እየ። ብኡ እኮ እየ ኩሉ ነገር ክፈልጥ ዘይከኣልኩ። ሓዲኡ ክሕዝ ኣይከኣልኩን። እንታይ ሕጂ ይብሉ መሲሉኪ ክምስሉ ከለዉ እዞም ገሊኦም ዓረብ ሳሕብ ባሌን ከዛብ ይብሉ። እንታይ ማለት? ባሌን ማለት ብክልተ ክጸፍፍ እየ ዝብል ሰብ ክዕወት ኣይክእልን እዩ። ወይ ኣንፈታት ይህልዎ። ምናልባት ተሓጋጋዛይ ኮይኑ ነበር፣ ተሓጋጋዛይ ሜካኒክ፣ ተሓጋጋዛይ እንዳ ሻሂ፣ እሱ ዋላ ሓደ እንጀራኻ ሒዝካ ትኣቱ፣ ተደመሮ ጻዕሪ ጌርካ። ግን ክተጽፍፍ ተኾይንካ ሓደ ኢኻ ተጽፍፍ። ምኽንያቱም ንኸምኡ ኢና ተሰሪሕና። ሓደ ዓብዪ ንምሳሌ ናይ ፊዚክስ ክኢላሲ ብዛዕባ ኬሚስትሪ ምናልባት ፍልጠት የብሉን ክኸውን ይኽእል። ምናልባት ሓደ ጸሓፋይ ዓብዪ ናይ ምህዞ ሰብሲ ምስ ሓደ ተዋሳኣይ ማዕረ ክመጽእ ኣይክእልን እዩ። ሓደ ከምኡታት ስለ ዝኾነ ነቲ ተውህቦ ስለ ተመቓቐልና ከምኡ እዩ እቲ ኣሰራርዓ ናይ ፍጥረት ማለት እየ። ሕጂ ኣነሲ ንምሳሌስ ዋላ ከም ሰብ መጠንሲ ክልተ ነገር እንድሕር ዝምነ ኮይነስ ምልክት ናይ ፍሽለት ኮይኑ ይስምዓኒ። ምናልባት ኣነስ ወዲ 12 ዓመት ስድራይ ደሓን ኮይኖም ትምህርቲ እትዮምኒ 12 ዓመት ክንደይ ይኸውን? 24 ዓመት። ድሕሪ 4 ዓመት እንድሕር ደጊመ ኣሎ ክንደይ ይኸውን ኣሎ? 26 ዓመት። 24፣ 28 ዓመት። 12 ዓመት ናይ ልቢ መጽናዕቲ ክገብር፣ ናይ ኩሊት መጽናዕቲ። ኩሊት እሱ ከቢድ እዩ። ብጣዕሚ ተራቐቐ እዩ። ከምዚ ብቐሊሉ ንሪኦ ሓሪድና ከምዚ ናይ በጊዕ ከይመስል። ብየን ደም ይሓልፍ፣ ናበይ ይኸይድ፣ ገለ መለ። ብጣዕሚ ርቀት ድልዮ። ነዚ ከጽንዕ 20 ዓመት እንድሕር ገይረ፣ ክንደይ ዓመት ገይረ ኣለኹ ማለት እዩ? 48። 20 ዓመትን 28 ኢልና ነርና። 48 ዓመት። 48 ዓመት እንድሕር ናይ ልቢ 10 ዓመት ወሲኸሉ ደኣ መዓስ ክሰርሕ? ስለዚ ዋላ ተማሃርኮ ክርስዖ ስለ ዝኾነ፣ ስለዚ ወዲ ሰብ ብሓደ እዩ ስፔሻላይዝድ ዝኾኑ። ብኩሉ እዩ ሰብ ኩሉ ጀነራል ናውሌጅ ዝበሃል የለን፣ ሓፈሻዊ ፍልጠት ዝበሃል የለን። ሰብ ዓቕሙ መሪጹ ኣነስ ንዝመልኮ እየ ዝበለ ብኡ ይጽዕር። ግን ኩሉ ቃሕ ተይሉካሲ ቆቋሕ ኮይንካ ኢኻ ትተርፍ። ባላሶ ቃሕ፣ ተጻዋታይ ኩዕሶ ቃሕ። ኣይናይ ትሕዛ። ሕጂ ምናልባት ኣነ ከማን ከምኡታት ድሕሪት ኣትሪፉና ከይከውን ይጠራጠር እየ። ኩሉስ ቃሕ እዩ ዝብለካ። ሕጂ ኩዕሶ እግሪ ቃሕ ድዩ ዝብለካ ነይሩ? ይብለንዎ፣ ከምኡ ገይረ ዘይቀላዕኹ ኢለ። ትዕዘብ ዶኻ ሕጂ? እዎ፣ ስርዓት። ናይ መን ደጋፋይ ኢኻ? ኣነ ልክዕ ዓይነይ ድኻም ስለ ዘኒ እከለ እከለ ክብሎም ኣይክእልን እንዴ። ሕጂ ኣብ ሓጺር ኣጸዋውታ ገለ እዚ ታክቲክስ ገለ ኣርሰናል ደስ ይብሉኒ። ኣርሰናል። እዋ። ብነዊሕ ጸወታ ከዓ ሊቨርፑል ደስ ይብሉኒ። ሓደ ጋንታ ኣይሓዝኩን ማለት እዩ። ከምቲ ዝበልኩ ጠባየ ክልተ እየ ዝፈቱ ነው። ሓደ ይሕዝኒ እየ። ምስ ክልቲኦም ፍቕሪ ሒዙኒ። ሊቨርፑል ብምጥቃዕ፣ ኣርሰናል ከዓ ብሓፂር ፀወታ ታክቲክስ ኣርሰናል የድንቕ ማለት እዩ። ፅቡቕ። ፍትዋትን ክቡራትን ተኸታተልትና ከዓ ኣብ ዘለኹሞ ደገፍቲ ናይ ኣርሰናልን ናይ ሊቨርፑልን ኣብ ታሕቲ ኣብቲ ናይ ኮመንት ቦክስ እንዳፀሓፍኩምልና ኪዱ፣ ፍቕርኹም በዚ ኣጋጣሚ እዚ ንወዲ ጀበል እንዳገለፅኩምሉ ኪዱ። ተዋስኦ ኸ ፊልም? እዎ፣ ተዋስኦ ኣነ እኮ ሓቂ ሓሽ ተመንየ ኣይኮንኩን ተዋስኦ ተዋሳኣይ ኮይነ። እዚ ማለት ኣብ ክውን ዘረባ ገለ ተዋስኦ ፅቡቕ እንድዩ። ፅቡቕ እዩ ተዋስኦ፣ ክእለት እውን ይሓትት እዩ። ካብ ተዋሳኣይ ናብ ተዋሳኣይ እውን ንፈላለ ንኸውን፣ ነናህና ፈረድቲ ኣለውና። ተዋሳኣይ ክበሃል ከሎሲ ነገራት፣ ቅቡል ተዋሳኣይ ኣሎ። ንነገራሲ ብልክዑ ከምፅኦ ዝኽእል ተሓጋጋዛይ ተዋሳኣይ እውን ኣሎ። ምሳሌ ሲ ሕጂ ፍቕሪ ክሕዘካ ከሎስ ወይ ከም ተዋሳኣይ ኮይንካ ከምዚ ትንክፍ ትንክፍ እንደ ዘብሎ ኣነ መብዛሕትኡ ግዜ ኣብ ኢንተርቪው ገዝ፣ ምሻለኪ ከምዚ ክትበኪ ከለኻ ሰብ ክርድኦ ክኽእል ኣለዎ። ሰብ ተፀጊሙ ክበኪ ከሎ፣ ሰብ ኣፍቂሩ ክበኪ ከሎ፣ ኣፍቂርካ እውን ትበኪ እኮ ኢኻ። ኣልማዝ ኣነ ብጀካ ክመን ኣለኒ፣ ኣነ ዓቢደ እየ፣ ኣነ ዝብሉ ኣለዉ። ሕጂ ኣለዉ ገሊኦም ከምኡ ከዓ ዘይክእሉ። ዓቢደ እንዲ ብኣኺ ተፀሊለ፣ ግን ምን፣ እወይ ኣነ ፍቕሪ፣ እወይ ዝብሉ ከዓ ኣለዉ። ሕጂ ፍቕሪ መትኩልኪ፣ እወይ ኣነ ብጀካ ክዳ ከመይ ገይረ ክነብር እየ ኢልካ ሕጂ ምዝራብ ንገዛ ርሱ፣ ሕጂ ኤክስፐርት ኢኻ ማለት እዩ። ኣጻፊፍካ ኣለኻ ንተዋስኦ። ትቆራርጾ እንድሕር ኮይንካ ግን፣ ምናልባት ንእሽተይ ተዋሳኣይ ትበሃል፣ ከምዚ ዓቢ ሜካኒክ፣ ንእሽተይ ሜካኒክ፣ ተሓጋጋዛይ ሜካኒክ ገለ ምስ ዝበሃል ኣሎ። ሕጂ ከምኡ ክትኮን ከኣ ኣብኡ ከኣ ጻዕሪ የድሊ። ግን ተዋስኦ ከም ተዋስኦ ኣይመረጽክዎን ነይረ። ኣእዳወይ ምስ ኣበየኒ እዩ፣ ኣብ ቴክኒክ ገለ መለ 10 ግዜ ኢደይ ይሃርም ገለ ምስ ኮን፣ ኳሬንቲ እንተሓዝኩዋ ከኣ ተውድቐኒ ገለ። ኦ፣ ኣነስ እምበር እዚ ኣእዳወይስ ንስራሕ ኣይተፈጥረን ኢለ እየ ናብኡ ወዲቐ እምበር ኣይመረጽክዎን። ግን ደሓን እዩ፣ ጠቒሙኒ፣ ወላ እዚ መልሓሰይ ደሓን እዩ። ማለተይሲ ክዛረብ ይኽእል፣ ሰብ ይርድኣኒ ኣሎ። ገለ ዳርጋ የንብረኒ ኣሎ ክብል እኽእል ማለት እየ። ብመልሓሰይ እየ ዝነብር ዘለኹ እምበር፣ ሕጂ ብመልሓሰይ ይነብር ጠጠው ኢለ ማለት ኣይኮነን። እታ መልሓሲ ኣብ ጋቢያ ኣትያ ድላያ ትዛረብ ኣላ ማለት እዩ። ውፅኢታ ከዓ ንሪኦ ኣለና። ገሊኡ ሰብ ይሕጎስ። እወ፣ ኣዝዩ ብዙሕ ሰብ እዩ ዝፈትወካ። ብዝተፈላለየ ኣጋጣሚ እውን ነጊርናካ ንፈልጥ ኢና። የጠንቅቓ፣ ኣነ መልሓሰይ ምሸት ተጠንቀቕ፣ ዘየድልየካ ከይዛረብ ገለ እየ ዝብላ። ከምዚ ብሓሳብ ምሽ ኣለኪ? ጠጥዕሙ። እወ፣ ጠጥዕሙ ተዛረበ፣ እንጀራ ክብኡ እዩ ዝመፅእ፣ ብኦም ዝፈትኹ፣ ብኦም ክብኡ ዝኽእሉ እምበር፣ ደጊመ ኣእዳወይ ጠጠው ኢሉ እዩ ገለ የዘራርቦ ንሰውነተይ ማለት እዩ። ትሓስብ እንዲኻ። ጽቡቕ። ካብ ናይ ተዋስኦ ዓለም ከይወጻና፣ ፊልም ትዕዘብ ዶ? ናይ ሃገርና ኹን ዋላ ናይ ብሓቂ። ናይ ሃገር ወጻኢ? ፊልም ብጣዕሚ እየ ዝፈቱ። ተድንቓ ፊልም ናይ መን ኣላትካ? ኣስማቱ ዘይፈልጥ ገርመኪ፣ ኣስማቱ ዘይሕዞ። እንታይ ከም ምዃኑ ገለ የቐንእ ግዲ ኮይነ ገለ። ሕጂ ግን ብጣዕሚ ዘቕንኡኻ ኣለዉ ገሊኦም ተዋሳእቲ፣ ብርቱዓት ተዋሳእቲ ኣለዉ። ሕራይ ተዋሳእቲ ኸ ንመን ትፈቱ? ንመን ተድንቕ? ንምሳሌ፣ ኣቲ ጓለይ እንድዒ ቀናእ ግዲ፣ ዋላ ኣስማቶም ኣይሓዝኩምን። ከምዚ በዚሖም ኸኣ ንኹላቶም ስለ ትፈትዎም ምዃኑ? ገለ መለ፣ ከምኡታት ግዲ ኮይኑሲ። ግድን ጠቐሰለይ ስም። እወ፣ ምሳሌ በዓል ጅግኑ፣ ኣነ ሕጂ ጅግኑ ብጣዕሚ እዩ ዘድንቐኒ ኣብ ኣገላልጻ ገለ መለ። ኪዳነ። ኪዳነ ግርማይ። ኪዳነ ግርማይ ብጣዕሚ ከቢድ ሰብ። እሞ ኣነ ናይ ብሓቂ ከምኡ ክኸውንሲ ይምነ። እሱ ከዓ ከማይ ክኸውን ይምነ ክኸውን እንድዒ ገለ ኣክት ክህልወኒ እንዲ ኣነ። ትተማናነ ናካ እንዲኻ፣ እቲ ዘይበጻሕካ እዩ ቃሕ ዝብለካ። ብጣዕሚ እየ ዘድንቖም። ካብ ደረፍቲ። ካብ ደረፍቲ ከ መን ተድንቕ? ዮሃንስ። እዞም ናይ ቀደም ጣኒቆ። ጣኒቆ ሕጂ ብጣዕሚ ኣነ ዘድንቖ። ክብል ከሎ ከምዚ ኢሉ ምናልባት እታ ዝሕልቲ ደርፊ ኣላቶ፣ ከምዚ ክብል ከሎ፣ እወ፣ ከምዚ እዩ ዝብልካ። ክብል ከሎ፣ እውይ፣ ኣነ ከምኡ ዘይኮንኩ። ሕጂ ተሓትነይ ትኾርየለይ፣ ኣታይ ክንደይ ዘይኮንኩ ኢኻ ትብል። ዝኾንካዮ ዘይኮንካስ፣ ዘይኮንካዮ ኢኻ ትብል። ዝሓዝካዮ እኳ ዘይከኣልካ ገለ፣ ንሓንቲ ከም ዘመድና ትብጻሓኒ ኣላ ጓል ሓትነይ ገለ። እውይ፣ ኣነ ገለ ኣለዋ እንድየ ተርእየኒ። ሕጂ ከምኡ ክብል ከሎ ከምዚ ይብል ምስኡ። እውይ፣ ኣነ ከምዚ ምሽ እታ እንታይ እያ እታ ጥዕምቲ ደርፊ እንታይ እሞ? እዚኣ ከምዚኣ ክደርፍ ከሎ ናይ ብሓቂ ኣነ ደራፋይ ዘይኮንኩ ኢለ ብጓሂ ጣዕ እብል። ሰሙን በቃ ሓሪቐ። ዝያዳ ከዓ ርክብ ነይሩኒ ምስኡ፣ ከምዚ ምስኡ ይዕልል ገለ መለስ። ከም ሰብ ጥዑም እዩ። ከም ሰብ፣ ከም መልኣኽ ደኣ ከምኡ ሰብ እንዲ እንታይ ደኣ። ከም ሰብ ጥዑም እዩ። የለ። ሓንሳእ እኮ ትጋጮ ኢኻ። ምስ ተጋራጨኻ እዩ። ንምሳሌ ኣብ ግርጭት እኮ እዩ እቲ ፍቕሪ ዝጥዕም። ኣብ ምትሕልላይ ገለ መለ እምበር ኩሉ ሻዕ ንስኺ መጽሓፍ ተንብቢ፣ ኣነ መጽሓፍ ብፍቕሪሲ እንታይ ኢልና ክንሓቅቕ ዘይከውን፣ ሓንሳእ ከዓ ክንገራጮ ኣለና። ሽዑ ኣብቲ ምግርጫው ዘሎ ድሕሪ ሰሙን ገለ መለ ተገራጭኻ ተኾራሪኻ ገለ ምሽ ድሓር ተስተማቕሮ ከዓ ምስ ረሓቐካ እቲ ፍቕሪ ድሓር ገለ ትተዓረቕካ ሽዑ ከዓ ይምቅር። በር ኩሉ ሻዕ ምቁር ተዝኸውን ኣይምሓራእናን ማለት እዩ። ምብላዕ ተሎሲ ሽቓቕ ምኻድ ኣሎ ኖ? ናይ ግድን። ምሕጓስ ተሎ ከዓ ምጓይ። ብርሃን እንተሎ ከዓ ተስተማቕሮ ነቲ እወ፣ እቲ ነገራት ከምኡ እዩ። ጸልማት ተሎስ ብርሃን ኣሎ። ሓጎስ ተሎ ክስታይ ስለ ዘሎ ኩሉ ሻዕ ፍቕሪ ትኽ ዝበለ እዩ ዝብል። ግን ፍቕሪ ምናልባት እቲ ብዙሕ ከንብረካ ዝኽእል ፍቕሪ ናቱ ክስታይ፣ ናቱ ትሕዝቶ ክህልዎ ይኽእል። ከምዚ ብእንግሊዝኛ፣ ኣነ እኳ እንግሊዝኛ ብዙሕ ተማሂረ ዘይኮንኩ፣ ካብ ሰብ ኣሕዋተይ ኢንግረደንትስ ምሽ ይብሉ። ኣብ ገለ ፈውሲ ሕጂ ክትሪኦ ከለኻ ቴትሮሳይክሊን ኢንግረደንትስ ኣሎ፣ ቀመማ ቀመም። ፍቕሪ ከዓ ከምኡ እዩ። እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ ጽዋዕ። ፍቶት ግን ካብ ፍቕሪ ይፈላለ እዩ። ሕጂ ገሊኡ ሰብ ከምዚ ከማና ዘይርዳእ ፍቶትን ፍቕርን ሓደ ገብሮ። ፍቶት ዋላ ድሙ ትፈትዎ ኢኻ፣ ግን ትግርኛ ኣይሰምዕን እዩ ተፍቅሮ ንሓኖ። ሕጂ ንገሊአን ሕጂ ብምንታይ ይፈትወን? ብቅርጺ ኣካለን ይፈትወን። ቅርጺ፣ እቲ ደጋዊ ትርኢት ጥራሕ። እቲ ጸወ ማለት እዩ፣ ግዳማዊ። ሕጂ ንገሊኡ ክትሓቶ ከለኻ ሲ ምሁር እናበልካ ከለኻ፣ ሕጂ ምሁር ማለተይ ብዙሕ ዘንበበ ሰብ ገለ ክትብል ከለኻ ኩሉ ዘጽንዐ እንድዩ ዝመስለካ። ማዛ ጓል እዚኣ ሲ ብምንታይ ኢኻ ኣፍቂርካያ ትብሎ? ክትፈልጥ እንዲኻ ዘለኻ። እንታይ ይብለካ? ኣፍንጫ፣ ማንጫ ከይፈኒ። ኣፍንጫ ደኣ ሰላጣ ክትገብሮ ደኣ። ኣተሓሳስባኣ እዩ ዝበሃል። ኣፍንጫ እንድሕር ኮይኑ ኣፍንጫ ፍቶት እዩ። ንምሳሌ ሕጂ ጉብዝናኣ ገለ መለ ሕጂ ምሽ ብጡባ ገለ መለ ክፈትዋ ክእሉ በዚ ዋልታኣ ምክንያቱ ጡብ የራኺብዎም ማለት ሓሳብ ግን ኣይኣርግን እዩ ማለት። እዋ ሕጂ ሲ ፍቕርስ ናቱ ሚንስ ኣለዎ። ምናልባት ኣነ ሕጂ ካብ ሰብ ለቢመ ዘይኮነስ ካብ ብዙሕ ተመክሮ እንድዩ። ካብቲ ዝረኣኻዮ ዝሰማዕካዮ። ንምሳሌ ሕጂ ወላ ኣብዚ ኣብ ቅድሚ ሕብረተሰብ ንዛረብ ስለ ዘለና፣ ኣብዚ ንምሳሌ ህድሞና ነባሪት ዓባይ ክስታይ እያ፣ ዓባይ መስኮት እያ። ንብዙሕ ሰባት ብዙሕ ተምህር እንድያ። ሕጂ ክንዛረብ ከለና ስርዓታ ናታ ክብረት ዝሓዘ ዘራርባ ክንዛረብ፣ ወላ ስጋዊ ርክብ ማለት ሓጢኣት ኣይኮነን። ቃል ኪዳናዊ ስጋዊ ርክብ ሕጂ ንገዛ ርእሱ ስጋዊ ርክብ ናቱ ትርጉም ኣለዎ። ፍቕሪ ክትብሎ ኣይትኽእልን ኢኻ። ስጋዊ ርክብ ሰለስኒ እዩ፣ ይውዳእ እዩ ማለት እዩ። ኣብኡ ይትሓድር ኢኻ፣ ወዲኻ ክትኸይድ። ሕጂ ሲ ነናቱ ቅዋም ኣለዎ። ሕጂ ገሊኣቶም ስጋዊ ርክብስ ምስ ፍቕሪ የተሓሕዙ። ኣይኮነን። ኣይኮነን። ፍቕሪ ካልእ እዩ። ስጋ ሕጂ እዚ ፍቕራዊ ርክብን ዘይፍቕራዊ ርክብ ኣሎ። ኣንጸርጽሮታዊ ርክብ ኣሎ። ፍቕራዊ ርክብ ግን ተኣማሚንካ፣ ተኸባቢርካ፣ ኣብ ግዜኡ፣ ኣብ ኩነታቱ፣ ምስ እምነትን ምስ ባህልን ተኣሳሰረ፣ ከይተዓማመጽካ ትገብሮ፣ ምናልባት ንሱ ፍሉይ ክስታይ፣ ፍሉይ ትሕዝቶ ክህልዎ ይኽእል ማለት እየ። ሕጂ ሲ ነናቱ ቅዋም ኣለዎ። ፍቕሪ ናቱ እዩ፣ ፍቶት ካልእ እዩ። ምሳሌ እቲ ዝግበር፣ እዚ ናይ ተፈጥሮ ርክብ ከዓ ንበይኑ እዩ። ገሊኡ ሰብ ግን ሕጂ ተራኺቡ ምስኣስ ከም ፍቕሪ ይወስዶ ኣይኮነን። ንሱ ርክብ እዩ። ምናልባት እዞም ናይ ሆርሞን ተምሃሩ ፈልጥዎ እንድዮም። እዚ ሲ ኣየመክሕን እዩ። ገሊኡ ከዓ ኣብ ቃል ኪዳኑ ከዓ ሓያል ኣሎ። ብጀካ ሰበይቱ ሲ ሰበይቲ ዘላ ኮይኑ ዘይስምዖ ኣሎ። ሰበይቲ ከዓ ብጀካ እዚ ተውህቦ እዩ ማለት። ሰበይቲ ከዓ ጸሊኣካ ኣይኮነትን ትኸይድ። ምናልባት ትድንጉያ ውዕይቲ ትኸውን። ስዋዒ ንፈልጠን እንድያ ብሳይንሳዊ መንገዲ ዝምርምርዎ ኣለዉ። ኣሎ ዝቆጻጸር ሕጂ ገሊኣቶም ውሕልነት ድዩ ፍልጠት ድዩ ገለ እንታይ ይብሉኻ? ነዚ ርክብ እንታይ ይብልዎ ምስ ርእሲ ይብሉኻ። ርእሲ ዳ ዋላ ጠባቕ ኣለዎ። ነዛ ኣልዒልናያ ዝጸናሕና ደርፊ መዛዘሚ ክንገብረላ ወዲ ጀበሊ። ጣኒቆ ጽብቕቲ ኣፍቂረ ከይደቀስኩ ሓዲረ እየ ዝብል ዘሎ እሞ፣ ነዞም ጽብቕቲ ኣፍቂሮም ልቦም ዘይዓርፈሎም ከይደቀሱ ዝሓድሩ ኸ እንታይ ትብሎም? እወ፣ ኖ፣ ኖ፣ እንታይ ማለት እዩ መስለካ? ፍቕሪ ብልክዑ እንድሕር መጺኡ ህይወት እዩ። ዘይርዳእካ ምፍቃር ግን፣ ማለት ሲ፣ ድኻም እዩ። ትርጉም ናይ ፍቕሪ ዘይፈልጥ ሰብሲ ብፍቶት እንድሕር ቀሪብካ ትርጉሙ ስለ ዘይፈልጦስ ክልቴኻ ኣይትወሃሃድን ኢኻ። ፍቕሪ እኮ ምውህሃድ ማለት እዩ። ካልእ ሚንስ እኮ የብሉን። ሕራይ ወዲ ጀበሊ፣ ገሊኦም ሰባት ክትርኢ ከለኻ ኣብ ሰብ ሓዳር ማለት እዩ ምስ እንዳ ሓሙኦም ዝቕመጡ ሰባት ኣለዉ። እዚ ከመይ ትሪኦ ብናትካ ኣተሓሳስባ? ነብሱ ዘይከኣለ ማለት እዩ ማለት እዩ። እንዳ ሓሙኻ ትቕመጥ ኮይንካስ እንዳ ሓሙኻ ክትቅመጥ ኣይግባእን። ንምንታይ ድኻ ጓል ተመርዕዋ? ነብሳ ንኽትክእል እኮ እዩ። ድሕር መፂኡ ንዕኡ ትድርበላ ሲ ተሸግሮም ነቶም ገዛ ማለት እዩ። እዎ ማለት ቃል ብቃሉስ ከምኡ እዩ። ምሳሌ ጓል ተመርዕያ ማለት እንታይ፣ ወዲ ተመርዕዎ እንታይ ማለት እዩ? ኪድ ንስኻ ስድራ ቤት ፍጠር። ድሕር መፂኡ ንዓኻ ሸኸም ዝኾነካ ኮይኑ ሲ ዘይምምርዓዉ ከማን ይሓይሽ ማለት እዩ። ክሳዕ ዕሪ ነፍሱ ዝኽእል። እቶም እንዳ ሓሙኻ ጥዑማት ተኾይኖም ከ ወዲ ጀበሊ? ኣራይ። ከም ሓገዝ ሓሲቦሞ ካብ ዘሎ ወፃኢታት ናይ ክራይ ገዛ ካብ ትኸፍሉ ኢሎም እንድሕር ደኣ ኣቐሚጦምኻ ኸ? እንታይ ድዩ መሲልኩ? ዓይነት ናይ ሰብ ብዙሕ እንድዩ። ሰብሲ ዓይነቱ ብዙሕ እዩ። ንምሳሌ ገሊኡ ሰብ ሕጂ፣ ነፍሱ ከይከኣለ እንድሕር ሰብ ማለት እዚ ናይ ሰብ ድልየታት ውሽጣዊ ስምዒት ናይ ወዲ ሰብ እዩ፣ ኣብኡ ክነእትዎ ማለት እየ። ምሳሌ ሰብ ክገብረሉ ከሎስ ይሓፍር፣ ወላ ዘመዱ። ባዕለይሲ ጨደ ክሓልፍ ብዙሕ ከምኡ ክትከውን የብልካን እንዳ ሰብ ተረዳዲኡ ዝነብር። ምናልባት ተቐባልነት እንድሕር ኣለዎ ንሱ፣ ንሶም ብጽቡቕ ተቐቢሎሞ፣ ንዑ እውን ደስ ዝብሎ እንድሕር ኮይኑ፣ ዋላ ሓደ ተሓጋጊዝካ ምንባርሲ ነውሪ የብሉን ማለት እየ። ጓሎም ጽቡቕ ትኾነሎም፣ ግን ዘይቅበልዎ ከ ኣለዉ። ምሳሌ ሓቦኛ ሰብ ኣሎ፣ ኖርማል ሰብ ኣሎ፣ ደሓን እዩ። ገሊኡ ሰብ ምሽ ገለ ክልተ መዓልቲ ጠሚሲ፣ ንኣናይ ባኒ ቁረስ ተይሉካስ፣ ከመይ ገይረ ነፍሰይ ዘይከኣልኩ ኢሉ ክሳዕ ከምኡታት ዝሓስቡ ሰባት ኣለዉ። ትፈልጢ ዲኺ? እዚ ከቑርስ ወዳ፣ ስምዓ እንዶ፣ ንኣናይ እንዶ፣ ወላ ኣብዚ ክንቆርስ ገለ፣ ኖ፣ ቆሪሰ እየ። ኣይቆረሰን እኮ ክልተ መዓልቲ ይበልዐን። እዚ ሕሉፍ ኒሕ እዩ። ነብስኻ ትቐትል ኣለኻ ማለት እየ። ሕሉፍሲ ጥዑምን እዩ። ሕሉፍ ፍርሒ ኣይጥዑም፣ ሕሉፍ ጅግንነት ኣይጥዑም፣ ሕሉፍ ፍልጠት እውን ኣይጥዑም እዩ። ሰብ ከባቢኡ ክመስል ኣለዎ። ኣነስ ተጸጊመስ ንዓናይ ቁረስ እንድሕር ኢልንስ ሕውነታዊ ክመዝኖ ኣለኒ። ሕውነታዊ ድዩ? ትምክሕቲ ድዩ? ልዕለይ ክረአ ደልዩ ድዩ ኢለ ምምዛን ጽቡቕ እንድዩ። ግን ንዝኾነ ነገር ምንቃፍ ከዓ ጌጋ እዩ። ሰብሲ ምስ ሓዉ ሰብ ስለ ዝነብር። ሕጂ ገሊኣቶም ከምኡ እንድሕር ኢልካዮም፣ ኖ፣ የቐንየለይ፣ የቐንየለይ ዘይብሉ እኮ እዩ። ገሊኡ 3000 ኣብ ጅብኡ ከሎ ከዓ ናይ ሰብ ዝፈቱ ኣሎ። በብዓይነቱ እዩ ሰብ። ናቱ ካይሽረፍሲ ምሳኻ ቆርስ። ተጸጊዑ። ንስኻሲ 1200 ከሎ ደመዝካ፣ ንሱ 4000 ከሎ ምሳኻ ቆርስ። እንድዒ ከጥፍኣካ ድዩ ደልዩ ወላ ትርጉም ናይ ፍቕሪ ከምኡ ድዩ? ሕጂሲ ዓይነትና ናይ ወዲ ሰብ ይፈላለ እዩ። ተበላጺ ኣሎ፣ ሕውነት ዘተርጉም ኣሎ። ዓይነትናሲ ፍጥረትና ብዙሕ ስለ ዝኾነ ነቲ ሰብ ታሽሙ እዩ ማለት እዩ። ኣራይ። ናይዞም ካብ ዘይብሎም ተለቂሖም ተመርቂሖም ዝሰትዩ ኸ እንታይ ትብሎም? ወይ እዋ፣ ከመይ ስለ ማለተይሲ፣ ብቐሊሉ ዘረባስ መርገም እዩ ማለት እዩ። እቲ ሰብሲ ተረጊሙ እዩ። ከምኡ ኢና ንብሎ ንሕና። ንሕና ብናህና ርድኢት ማለት እየ። ዝተረግመ ሰብሲ ተለቂሑስ ገለስ መሊሱ ዕዳ ኣቱ ኣሎ ማለት እዩ። ስነ ልቦናዊ ሕማም እዩ ማለት እዩ። ስነ ኣእምሮኡስ ኣይጥዑይን እዩ ማለት እዩ። ትኺዱ ክሓስብ ዘይክእል፣ ማለተይ መኽሰብን ክሳራን ዘይፈልጥ፣ ከመዛዝን ዘይክእል ወዲ ሰብሲ ካብ ሰብ ተለቂሑ መስተ ዝሰቲ እንድሕር ኮይኑ፣ ኣትሊስትስ ንህንጻስ ክኸውን ይኽእል፣ ግን ንመስተ ዝኾን እንተኮይኑስ ማለት፣ ወላ ሳይንስ እውን ይድግፎ እዩ። ምክንያቱስ ኸለል ዓቕሊ ይብልዎ እዞም ዓረብ። ምናልባት ብናህና ከዓ ገለ ኣእምራዊ ማለት ናይ ኣተሓሳስባ ጸገም ዘለዎ እዩ። ሰብሲ ተለቂሑ ዕዳ ይኣቱን እዩ ማለት እየ። ብኸምዚ ምኻስ ኢኻ ነብስኻ ክትጎድእ። መስተስ ብኡ መጉድእ። ነብስኻ ጎዲእኻስ ኣብ ዕዳ ኣቲኻስ ነቲ ዕዳ እውን ምናልባት ኣይትመልሶን ትኸውን። ስለዚ መስተ ዝሃስየካ። ስለዚ ሕማም ናይ ኣእምሮ እዩ ማለት እዩ። ኣይበሎ ደኣ እምበር ከምኡ ዓይነት ውላድ እንድሕር ደኣ ሂብካ እንታይ ምገበርካዮ? ሽዑ ትፈልጦ እንድኻ ምስ ዓበየ፣ ሽዑ እኳ ትሕጎስ ኢኻ፣ ተሰራስሮ ኢኻ። ግን ኣጋጣሚ ኮይኑ ኣተዓባብያ ድዩ በዲልዎ፣ ከባቢ ድዩ በዲልዎ፣ መበቆሎ ስርዓቱ ኣካሉ ድዩ ተረግመ ኮይኑ፣ ከምኡ እንድሕር ኮይኑሲ ሕማቕ ውፅኢት ስለ ዝኾነስ ትጉሂ፣ ትጉሂ፣ ትበኪ፣ ትሓዝን፣ ብሓንሳእ ትሓዝን። ንሱ በቲ መስተ፣ ንስኻ ብሓሳብ፣ ክልተኻ ኣብ ቆርመድመድ ትብል ማለት እዩ። ናብ ዘይተደለየ ነገር መሊስካ ንስኻ እውን ኦፍ ኮርስ ስምዓካ እዩ፣ ውላድካ እዩ። ሰብሲ ብውላዱ፣ ውላድ ትወልዶ እኮ ንኽትኮርዓሉ፣ ብኡ ነፍሱ ሒዙ ዝኸይድ፣ ዋላ መጠነኛ ናብራ ሃልዎ፣ ኣተሓሳስቡ ደሓን ኩልኻ ርኹብ ክትከውን ኣይትኽእልን እንድኻ። ግን መስተ ሰትዩ ገለመለ ነፍሱ ዲቑ ብዕዳ ኣትዩ ገለመለሲ ንዓኻ እውን ይስምዓካ ከም ወላዲ መጠንሲ ክሳራ ወሊደ ኢልካ። ሕራይ። ወጀበል እንታይ ክሓተካ ይደሊ ሕጂ ኸዓ፣ ኣብዚ ግዜ እዚ ረብሓ ልዕሊ ማንም ነገር ገኒንሉ ኣብ ዘሎ ግዜ ኢና በፂሕና ዘለና። ኣሽንኳይ ዶ ምስ ጓኖት ምስ ኣሕዋትካ ምስቶም ናተይ ትብሎም ሰባት እውን ዘበኣሰሉ ግዜ ኢና በፂሕና ዘለና። ስለዚ ካብ ኣሕዋት ኮንካ ዘተሃናኹተካ ወይ ከዓ ዘባእሰካ ረብሓ፣ ጭዋ ድኽነት ዶ ይሓይሽ? እንታይ ምበልካ ንስኻ? እወ፣ እንታይ ድዩ መሲሉኪ፣ ረብሓ ይፅላእኒ እንድዩ። መጀመርያ ሰብ ፍጥር ብቑል ክብል ከሎ ኩሉ ሻዕ ላዕለ ክድይብ እዩ ዝብል። ላዕለ ዝብላስ ኩልና ኢና ንደልያ። ወላ ወለድኻ ከማን ልዕሊ ሰብ የሕድርካ ኣይበሃልን ድዩ? ማዕረ የግበረካ ክትብል ግባእ እዩ። ግን እቲ ሰብሲ ይቀዳደም እንድዩ ዘሎ። ካብ ቀደም ነይሩ እዩ፣ ወላ ካብ ዘበን ፌደሬሽን ኣብ ኤርትራ፣ ወላ ኣብ ስሳታት እውን ነይሩ እዩ። ግን እንታይ ነይሩ ሽዑ? ኣገባብ ነይርዎ። ምክንያቱ ስርርዕ ነይሩ። መጀመርያ እንታይ ክትከውን ኣለካ? መጀመርያ እንታይ ክትከውን? ሰብኣውነት ክህልወካ ኣለዎ። ቀደም ሰብ ሙሉእ ሰብ ክትከውን ኣለካ። ድሕሪ ሰብ እምነት ክህልወካ ኣለዎ። ድሕሪ እምነት ባህሊ ክህልወካ ኣለዎ። ድሕሪ ባህሊ ኢኻ ገንዘብ ትፈቱ። ሕጂ ግን ቀዳምነት ገንዘብ ከም ዝኸውን ዝገበሩ ሓይልታት ኣለዉ ኣብ ዓለም መስለኒ። ነዚ ዓቕምና ደኣ ንዛረብ ካይንህሉ እምበር ሓይልታት ኣለዉ። ንምሳሌ እዞም ዓበይቲ ነዚ ዓለም ዘካይድዎ ዘለዉ ብኢንተርነት ይኹኑ በዚ መራኸቢ ብዙሃን ዘካይድዎ ሰባት ኣለዉ። ንሳቶም ሕጂ እንታይ ደልዮም? እቲ ገንዘብ ኩሉ ኣብቲ ወርቂ ናይ ዓለም ኩሉ ኣኪቦም፣ ሃብቲ ናይ ዓለም ኩሉ ኣብ ትሕቲ ቁርጦም ገይሮም፣ ብምሉኡ ወርቅታትን ሃብትን ኣብ ዓለም ኣብ ኢዶም ስለ ዝገበሩ፣ ነቲ ሰብ ገንዘብ ከም ዝኣምን ይገብርዎ። ንምንታይ? ማንነቱ ሸይጡ ንዕኦም ክግዝኣሎም እውን ክኸውን ይኽእል። ምናልባት እንድሕር ኣሚኑ፣ እንድሕር ባህሊ ኣለዎ፣ ሕውነት ፈትዩ፣ ሃገር ፈትዩ ገለ ንዕኦም ክሳራ እዩ። እቶም ዓለም ክኹንዋ ዝብሉ ሽሞም እኳ ኣይንፈልጦን ኢና። ምናልባት ወላ ገሊኦም ሕጂ ኢንተርናሽናል ካፒታሊስት ኦሊጋሪኮ ይበሃሉ ይብልዎም። ገሊኦም ከዓ ካብ እዚ ናይ ኤሮጳ ብርዒ ካብ ምሩፃት ምሽ ኣለዉ፣ እዞም ልዕሊ ሰብ ክንሓድር ኢና ዝብሉ። ሕጂ ንሳቶም ኩሉ ሰብ ትሕቲኦም ክኸውን ስለ ዝደልዩ፣ ከምኡ ዓይነት እምነት ክስስን እዮም ዝደልዩ ነቲ ሰብ ብሓይሊ ገንዘብ። ቀደም ግን ብዙሕ ሓይሊ ይነበሮምን ንሶም። ኣብ 50ታት ገለ መለ 50ታት ዘይገንዘብ ከይተልዕልን ነውሪ ዕረ ጥዕመካ። ቀደም ኣዴታትና ዘይቲ ብገዛ ዘይብለን ሕርካም ሒዝካ ትመፅእ ክትክት የብላኻ። ዋላ ኣዴታት ኮይነ ሕጂ ተቐይረን። ብርከቲ ኢንተርነት ገለ መለ እንዲቀያየርዎን ክትክት ተብለካ። ዘይቲ እኳ ብገዛ ዘየለ። ኣዴ ካበይ ኣምፂኻያ? መን ሂቡካ? ኣብ ገዛ እኳ የብልና። እታ ሸዓ ዝመፀት ሕርካ ምናልባት ክልተ ርብዒት ጣፍ ምገዛእና ኣላ። ሰሙን ምበላዕና። ሎሚ 100 ቅርሺ ሒዝካ ትመፅእ ገሊአን ኣዴታት እንድሕር ዘይሒዞምካ ካልኣይ ኣምፅእ ብላኻ ምሳኻ ቀብሪ ኣወረታ 100 ዶላር ክኪድ ካልእ ኸ ኣምፅእ እንድሕር ዘይርእዩኻ ኮይኖም ንብለሉ ዘመን በፂሑ ማለት። ሰብ ካብ እምነት ርሒቑ ማለት እዩ። ገንዘብ ወላ ቀደም ሃገረሰብ ኣብ ኤርትራ ክመፅእ ከሎ ከተማ እቲ ሃገረሰብ ንፍቕሪ መፅእ፣ እቲ ከተማ ዝቕመጥ ድማ ብሕውነት ይቕበሎ። ሕጂ ገዝኡ ይርእዮኒ ጥራይ ገዝኡ እዩ። ኣያ ወደያይ ከመይ ኣለኻ? ጥዕናኸይ? ዳሕን ኣነ ፀሓፋይ እንዲ ሄዳ ከመይ? ኣያ ተኸስተ ከመይ ኣሎ? ዓንደኸ ወልዱ እታ ብዕራይ ናይ ቀደም ኣላ ዶ? እወ ምሽ ትበሃል። ሕጂ ገዛኻ ዝርእዩ መፅኡ ሄዳ ከመይ ጥዕና? ዋ ኣፀቢቕካ እዚ ገዛ ዋ። ሕጂ ሰብ እንታይ ጌርካ ኣብ ከተማ መፂኻ ማለት እዩ። ዘበን ውድድር እዩ፣ ዘበን ሕውነት ኣይኮነን። ሕጂ ቁጠባስ ልዕሊ ኩሉ ኮይኑ እዚ ድልየታት ናይ ገሊኦም ሓይሊ ብዓለም እዩ። ሰብ ተፈላልዩ ጥራይ ገንዘብ ከም ዝደሊ ዝገብሩ ሓይልታት ኣለዉ ኮይኑ ይስምዓና። ኣነ ብገለ ዝነገሩና እዩ እምበር ከምዚ ተራቂቐ ማለት ኣይኮን። ተፀጋጊዐ ግን ናይ ገሊኦም ፈላጣት ይሰምዕ እንዲ ሕጂ ኣኻኺበ ብዚ የምፅኦ ማለት እዩ። ከምኡ እውን ኣለዉ። ዋ ዓበይቲ ናይ ዓለም ንዓለም ክጭብጥዋ ዝደልዩ ገለ መር ወረ ስማት ኣለዎም። እታ ስም ካይነገሩኒ ክፅሕፋ ወረ ብእንግሊሽ ነጊሩኒ፣ ወላ ሓደ ከዓ ብፈረንሳ ነጊሩኒ። ረሲዕካዮ ግን። ገለ እወ ስትሮልትሪካ እዮም ዝበሃሉ። በላዕቲ ሰብ እዮም ኢሎም። ኣብ ፈረንሳ ሸይኖም ሲ ኣብ ፈረንሳ ሸይኖም ዓዲ እንግሊዝ ክምስሑ ከዱ። ኣብ ዓዲ እንግሊዝ መሲሖም ኣብ ፍራንክፈርት ይድረሩ። ኣብ ፍራንክፈርት ተደረሩ፣ ሶኒ ድማ ንሎስ ኣንጀለስ ይኸዱ። ከምዚ ዝገብሩ ሰባት ኣለዉ ማለት እዩ። እወ፣ ብዙሕ ዓይነት ሰብ እዩ ዘሎ። እወ፣ እዚኣቶም ዓበይቲ ሚልዮነርስ ገለ መለታት ኣሎ። ገሊኡ ሰብ ከዓ ተመስገን ኢሉ ዝሓድር። ሓደ ንሕና ሕጂ ሓቂ ሓይሽ ከምኡ ጌርካ ንስድራኻ ኣቃሊልካ ምልዓል ነውሪ እዩ እንድዩ። ወላዲ ወላዲ እዩ፣ ስድራ ስድራ እዩ። ንሕና ዋላ ሓደ ሓንሳእ ዋላ ፀብሒ ክንሰርሕ ከለና ብዘይ ዘይቲ ንሰርሖ። ግን ምስጋና፣ እቲ ምስጋና ባዕሉ ዘይቲ ይኸውን። ሕጎስ ጦቕ ጦቕ ጦቕ። ማማ ዘይቲ ዘይቲ ኣይገዛእናን። እንታይ ደኣ ክትገብሩ ኢኺ? ደሓን ኣብኡ ከሎ ክባረኽ እዩ። ጦቕ ጦቕ ኣብ ቅድሚኡ ኮፍ ኢልና ንሱ በሊዕና ካብቶም ኣቦታቶም ሰሪቖም ዘብልዖም ንሓይሽ ነርና ማለት እዩ። ተመስገን ወሲኽካ ማለት እዎ፣ ምስጋና ባዕሉ ሓደ ዓቢ ዓወት እዩ ማለት። ምስጋና ቃል ብቃሉ ጥራይ ምስ እምነት ዝተኣሳሰረ ኣይኮነን። ዕግበት ማለት እዩ። መንፈሳዊ ዕግበት ማለት እንታይ ማለት እዩ? ሕጂ ነቲ እቲ እዩ እቲ እምነት ዘይኮነሲ ማለት እዚ ሲ ይኣኽለኒ እዩ፣ እዚ እዩ ግቡእ እዩ ኢልካ ምእማን ሽዑ መንፈሳዊ ዕግበት ይበሃል። ስቕ ኢልካ ከምዚ ነገራዊ ሕማም እንድሕር ኣለካ ግን ነገር ኣይፅገብን እዩ ማለት እዩ። ሕራይ። ናይ ነገር ካብ ኣልዓልካ ወዲ ጀበሊ፣ ካብ ነገር ብኸመይ ኢኻ ትሃድም? ምኽንያቱ ገሊኡ ሰብ ኣብ ቀረባ ኣሎ፣ ነፀለይ ሃቡኒ፣ በትረይ ሃቡኒ፣ ኣብ ቀረባ ንነገር ኣሎ። ገሊኡ ከዓ ነገር ፀሊኡ ወላ እቲ ግቡኡ እውን ገዲፉ ዝኸይድ ሰብ እውን ኣሎ። ንስኻ ከመይ ኢኻ? መጀመርያ ግዜ እንታይ ድዩ መሲልኩ? እዚ ኩሉ ባህርያትና ገለ ወሪዱኒ ኢኻ ትብልና። ምሳሌ ሲ ትብዓት ሕጂ ወሪዱኒ ኢኻ። ትብዓት ሲ ትብዓት ተውህቦ እኮ እዩ። ፍርሂ እውን ማለት ሲ ብገለ ኣይትመርፆን እንድኻ፣ ግን ናህካ ተውህቦ እዩ። ሰንባዲ ሰብ፣ ባህራሪ ሰብ ኣሎ። በትሪ ምስ ኣልዓሉልካ ከምዚ ጎበዝ ዝፈረሰካ ኮይኑ ዝስምዖ ሰብ ኣሎ። በትሪ ምስ ኣልዓለ ግን ማዕረስ በትሪ ነጢሩ ንበትሪ ዘሕድግካ ኣሎ። ዓይነት ሰብ፣ ኩሉ ስረ ዝተዓጠቐ ሰብኣይ፣ ሰብኣይ ናይ ተኹሲ ኣሎ፣ ሰብኣይ ናይ ዘረባ ኣሎ፣ ሰብኣይ ተኹሲ ምስ ዝሕባእ ኣሎ። በብዓይነቱ ኢና። ኩሎም የቃልሎም የለኹም። ነናህካ ተውህቦ እዩ። ነናትካ ኣለካ። እዎ። እዎ፣ ሰብኣይ ኣሎ፣ ንምሳሌ ምስ መሰ ክሸይን ዘይክእል ኣባ ዝሸይን ኣሎ። እዎ፣ ድሕሪ መሲሲ ክሃርሙኒ እዮም ኢሉ። ካብ ፍርሒ ምናልባት ካብኦም ንሕና ሓደ ንኸውን ኣይግለጽን እዩ። እንታይ እዩ እዚ ነፍሱ ዘውጥቕ 10 ግዜ ካብ ይብሉና እምበር ካብኦም ንኸውን። ሕጂ እቲ ስብእነትሲ በብዓይነት እዩ። ሰብኣይ ናይ ተኹሲ ኣሎ፣ ሰብኣይ ናይ ዘረባ ኣሎ፣ ሰብኣይ ቁም ነገረኛ ኣሎ፣ ሰብኣይ ጣቋ ዘይብሉ ኣሎ። ሕጂ ሰብኣይ፣ ሰበይቲ ከዓ ከምኡ እያ። ሰበይቲ ወሓለ ኣላ፣ ሰበይቲ ገስረጥ ኣላ፣ ሰበይቲ ኢላ ሓዳር ዘይትፈልጥ ኣላ። ፊጥ እናበለት ቡን ትሰርሕ ኣላ። ፊጥ እናበለት ተንጥረሉ ገለ፣ ገሊኣ ከዓ ፅፍፍቲ ኣላ። ተውህቦታትናስ ከም ተፈላለየ ፍጥረት ስለ ዘለና፣ ስለዚ እቲ ክትመርፆ ዝግባእ ሲ ትብዓት እዩ። ትብዓት ክበሃል ከሎ ሰብ ምዕማፅ ኣይኮነን። ጨካን እዩ ሕማቕ። ጨካን ዓመፅ እዩ። ትብዓት ግን ኣብ ሓቂ ጠጠው ምባል እዩ። ሰብኣይ ከማይ ክሃርመኒ ኢልካ ቀልጢፍካ ነጢሩ በትሩ እንድሕር ሒዝካ ጅግና ኢኻ። ምናልባት እሱ ጨካን ክኸውን ይኽእል። ስለዚ እቲ ኣስማት ናይ ትግርኛ ሱቕ ኢሉ ኣይኮነን ወፂኡ። ጨካን፣ ተባዕ፣ ኣስተውዕሊ። ጨካን፣ ተባዕ፣ ቆራፅ፣ ቀባፅ። ቀባፅ ሕጂ ምናልባት ነፍሱ ዝሓንቕ ይኸውን። ተባዕ ሕጂ ኣይሓንቕን እዩ። ኣብ ሓቂ እዩ ዝመውት። ሰብ ከድሕን መውት። ሕጂ ተባዕ ሕጂ መብዛሕትኡ ግዜ ተባዕ ሕጂ ኣይህብትምን እዩ። ተባዕ ኣይህብትምን እኮ እዩ። ንምንታይ ተባዕ ዘይህብትም መስለኪ? ሰብ ክብደል ስለ ዘየድሊ ኣየርክበሉን እዩ። ነቲ ሃፍቲ ኣየርክበሉን። መን እዩ ዝህብትም እንድሕር ደሊኺ? መን ይህብትም መስለኪ? ደፋር። ደፋር ማለት እንታይ ማለት እዩ መስለኪ? ብገንዘብ ዘይፃወት። ሕጂ ምሽ ገንዘብ ትቦ ኣለቂሑ እኳ እንድዩ። እዚአን ደኣ ክንደይ እየን? ሕጂ ምስ 3000፣ 2800 በልኒ። እስኺ በልኒ እንዶ ከምዚ ተዋስኦ። 2800። ዋ፣ እቲ 200 ኸ? ቡና ሰተኻ እኳ። ኢደ የመልኣለይን ከምፀልካ እየ ፅባሕ። ኣነ ሓፍተይ፣ ፀወታ የለን ብገንዘብ። እዚ ሕጂ ደፋር እዩ። ተባዕ ግን የብለይ እንተልካዮ፣ ሓንቲ፣ ደሓን፣ ዋላ ሓንቲ ቀሰ ኢልኪ ትብኒ፣ ዋላ እቲ ፍርቂ ውሰዱ የብለኪ። ስለ ክስታይ፣ ሕጂ ትብዓት ማለት እንታይ መስለኪ? ሰብሲ ስለምንታይ ይሳቀ ኢሉ ዝኣምን ሰብ ሕጂ ተባዕ እዩ። ሕጂ ተባዕ መብዛሕትኡ ግዜ ርኢኺ ኣለኺ፣ መብዛሕትኡ ግዜ ውፉይ እዩ። ውፉይ ምእንቲ ምንታይ? ምእንቲ ሰብ፣ ምእንቲ ሓቂ፣ ምእንቲ ፍትሒ ውፉይ እዩ። ዋላ ኣብ ዓዲ ጥልያን፣ ዋላ ኣብ ዓዲ እንግሊዝ፣ ዋላ ኣብ ዓዲ ውፉይ ሰብ ኣሎ። ተባዕ ሕጂ ውሑድ እዩ። ተባዕ ውሑድ እዩ፣ ነቢይ ውሑድ እዩ፣ ተመራማሪ ውሑድ እዩ። 85 ካብ ሚእቲ ብሓርጎፅጎፅ ንነብር ኢና። ደፋራት፣ ተበለፅቲ፣ ገለ ተኣኻኺቦም ኣብ ሓደ። ኣብ ሓደ 85 ካብ ሚእቲ ህዝቢ ዓለም ኩሱ ብለኸበጥበጥ ኢኻ ትነብር። ገለኻ ገንዘብ እናፈቐድካ ከለኻ፣ ምሽ ኣለዉ ወላ ዕላል ገዲፎም ገንዘብ ሰብ ዝርእዩ። ከምፀልካ ዶ ዋላ መፍቀዲ? ከም ዝብል። ተፈቓቕዳኻ እንድያ ደስ እዋ ኢላትኒ። ኣይኮነን፣ ከምዚ ገይረ ምሽ ከስፈቅድ እኮ። ገሊኦም ከኣ ገንዘብ ክንዲ ብጅቦም ዘቐምጡ ኣብ ልቦም ዘቐምጥዎ ኣለዉ። ሕጂ ፀውዕና ኣነ ከመ ኣደይ ኮይንኪ። ተኽለ ወይ መሓመድ በልኒ። መሓመድ። ኦፋ፣ ግደፍና በጃኺ። ካባኺ ገንዘብ ይዓቢ ማለት። ኣይ፣ ከምዚ ዓይነት ኣሎ። ኣብ ልቡ ዝሓብእ ገንዘብ። ሕጂ ሲ ክንፈላልዮ ኣለና። ትግርኛ ዋላ ብዙሕ ቋንቋታት ናይ ዓለም ተፈላለዩ እንድዩ። ብኡ እዩ ብዙሕ ሽም ዘለዎ። ሕጂ ንምሳሌ ተበላጺ፣ ቀናእ፣ ሓሳድ፣ እዚኦም ከማን ይፈላለዩ እኮ እዮም። ሕስድናን ቀናእን፣ ዋላ ቀናእ ኩሉ ሰብ እዩ ዝቐንእ። ግን ትምለስ። ሓሳድ ግን እንታይ ዕንቅፋት ክምነይ። ኣሕ! ከምዚ ዝብሉ ኣለዉ፣ ኣዛ ከይምስኪ። ጓል ለትንኪኤልሲ ትማሊ ኣብዚ ዝነበረት ማኪና ገዚኣ፣ ኣሕ! ጎማኣ ተመንጢሳ እባ ኣብ መንገዲ ነፋሲት ተጠፍእ። እዚ ሓሳድ እዩ። ሕስድና ብሓቂ። ጽቡቕ ናይ ሰብ ኣይተርእየኒ ብሎ ንፈጣሪ። ግን ክስ፣ ኣሕ! ነፊዓ ናይ ብሓቂ። በዓል ንሕናስ እንታይ ጌርና? ዋላ ሓደ ይበሃል እዩ። ሕጂ ቀናእ ኣይጽላእን እዩ። ሓሳድ ኣሎ። ናይ ሰብ ጽቡቕ ውድቀትካ ዘይደሊ። ዝምነ ማለት እዩ፣ እወ፣ ሓሳድ። ናይ ሰብ ጽቡቕ ወረ ዘይደሊ። ንነገራት ሓላሊኹ ናይ ሰብ ሕማቕ ዝደሊ ኣሎ። ተፈጥሮ ኣይረድ እዩ። ሕጂ ንሳቶም ለይቲ ይድቅሱን እዮም። ሕስድና እኮ ንዓኻ እውን ይልክመካ እዩ። ንሰብ ይልክም፣ ንነፍሱ ይልክም። ገሊኦም ዘይድቅሱ ኣለዉ። ንምሳለስ ንበለካ ሕጂ ነዕልል እሞ፣ ነዕልል ከምዚ ከም ኖርማል። ስምዓ እስኪ ኡጋንዳ ከይዱ ወዲ ገለ ክብለኪ። ኡጋንዳ ወዲ ረኣያ ከይዱ እኮ እዩ። እንታይ ገይሩ በል? መዓስ ደኣ ከይዱ? ቅድሚ 3 ዓመት። እታ እዋን ደኣ ከይዱ እዚ ዘይነበረ? ወረ ክነፍዕ። ተመሰ ኣብኡ ገይርዎ ዘሎ ምስ መሐንበሲኡ ጽልል ክትብሊ። ሕጂ ንስኺ ክፍእቲ ተኾይንኪ፣ ከምዚ ገለ ተወጋእኺ፣ ለይቲ ኸ? ዋይ። ኢሕ ክብል ዓዱ። እወ፣ ኣዘይ ሓንቲ ገንዘብኪ ወሰደልኪ ገለ። ሕጂ እዚ ባዕሉ ሕማም እዩ ማለት እዩ። እዚ ሕጂ ምስ ሓሳዳት ይቑጸር። ነናቱ ክንበሎ ኣለና ነቲ ነገር ማለት እዩ። ብድዐ፣ ትምክሕቲ፣ ጃህራ፣ ገለ ይፈላለ እኮ እዩ። ጃህራ ሕጂ ንነብስኻ ከም ፍሉይ ፍጥረት ጌርካ ምፍላይ። ጃህራ። መን ከማይ ክትብል። መን ከማይ። ጃህራ፣ ባእ፣ ባባ፣ ብ1955 ዓመተ ምህረት መጀመርያ ግዜ ምስ እንግሊዝ ኣብ ገዛ ባንዳ ጥልያን መጀመርያ ገዛ ዘስራሕና ንሕና ኢና። ክድቅስ ከለኹ ኣነ ባባ ብጣዕሚ ስለ ዝሓንቀቐና ነበረ፣ እንድሕር ከዳሚትና ተሲኣና ተባሃሉ የውፅኣ ኪድ ይብላ። ደቂስና ከለና ካብ ሳሎን ገሩ። ሕጂ ንመን እዮም ከምዚ ዝበም ስከ እዞም ኣብ በረካታት ንቕመጥ እዞም ኣቦታት ስራሕ ገሌኻ ሓሪርካ ትኸይድ፣ ገሌኻ ስሒቕካ ትኸይድ። ዋይ ከምዚ ከሎ ድልካ ስሒቕካ እንኳዕ ፈጠረሉ ከዓ ትብል ኣላ። ኣብ ሰለስተ እንዲኻ ትኽፈል፣ ርጉም ድኻ፣ ማእኸላይ ድኻ፣ ተመስጊኑ ዝሓድር ስኡን ንበሃል ኣለና እንዲና። ርጉም ድኻ ከመይ እዩ? ቡምባ እንተዝኣፈው ከልቢ እቱ ዝኽስተሩ ገለ ማለት ዳርጋ ፍርቂ የብሉን ከማን ንሱ ልዕል ኣቢል ይኸውን ኣለዉ ከዓ ብድዐ ጨናዊ እቲ ጨናዊ ትብስብስ ሰብ እኮ እዩ። ሓንቲ ከይገበሮ። ኖ ኖ ወረ ሰብ እዩ። ንስኻ ብፅብፅ ኢልክ ከልቢ ከልቢ ኮይኑ እዩ ዝረኣየኒ። ከልቢ እዩ ሰብ። ሕጂ እዚ ብድዐ ይፅዋዕ። ግፍዒ ከዓ ግፍዒ ናይ ስድራኻ ክፍኣት የልዕልሉኻ። ኣይ ኣዴኻ ፈልጣ እንዲ ኣነ ኣይ ግለቦ እንዶ በዓል ኣደይ እንድየ እንጀራ ቆሪሰን ዝብኣ ነበራ። ኣይ ናይ ሰብ ኮይና ባእ ድሕር ኢልኳ ከዓ ናቱ ሽማል ከምዚ ዓይነታት ኣሎ። ወላ ባና ኣይኮና ኣብዚ ሕብረተሰብ ሕጂ በይንና ኣይኮናን ማለት ሲ ከምዚ ዳሕራይ ወላ ጃህራ ወላ ትምክሕቲ ወላ ገለ መለ ገለ ባህርያት ናይ ኣህዛብ ናይ ዓለም ከምኡ መስለካ። ግን ሕሉፍ ኣሎ ኣሎ ዝርስዖ ብስራሕ ብገለገለ እምበር ሕጂ ንበይንኻ ኣይኮንካ እንተሓምኒ ግን ፍልይ ዝበለ ኣሎ። ንምሳሌ ከም ኣህዛብ ደፋር ኣህዛብ ኣሎ። ሕጂ ምሳሌ ገሊኡስ ሕጂ ወላ ብታሪኻዊ መፃፅኣ ገለ መለ እንድሕር ርኢኺ ተጃሃራይ ህዝቢ ኣሎ። እንድዒ ሕጂ ሳባ ኩሎም ሳባ ትብፃሓና እዮም፣ የመን ትብፃሓና ብሉ። ኢትዮጵያ ትብል እንድዒ ብዙሓት ግዲ ተመሪዓ ነይራ ኮይና በዶ ግዲ ይበፃፅሖ ኮይኖም ኩሎም ሳባ ክብሉ እዛ ሳባ መስከነይቲ ቅድሚ 3000 ዓመት ዝመሰት ክሳብ ሕጂ ተዘኪራ ትነብር ኣላ። ናተይ ናተይ እናተባሃለ እቲ ናተይ ክብል ብምውጣጥ እንተትህሉስ መዋጢጦም ናተይ ናተይ ኢሉ ሰብ ከዓ ብጃህራን ብትምክሕቲ ዝነብር ዓይነት ኣህዛብ ኣሎ ማለት እዩ። እስከ ወዲ ጀበሊ ኣብ ዝተፈላለየ ኣጋጣሚ ኣብ ዝተረኸብናሉ በተዓባብያኻ በቲ ዝነበረ ኩነታት ብዙሕ ክተማርር ተስማዕ። ኖ ኖ ሰብ ከምኡ ወስዶ እምበር ምምራር ዘይኮነ ካባይ ዝገደደ ነይሮም እውን ክኸውን ይኽእል። ግን ኣነ እታ ቀንዲ ከምኡ ዘበለህኒ እንታይ ከ እቲ ዝብደሎ ነበርኩስ ብጀካይ ካልእ ዝብደል የለን ኢለ ስለ ዝኣምን ዝነበርኩ እየ። የማንን ፀጋምን ስለ ዘይረኣኹ እምበር ብዙሕ ተበደለ ክህሉ ይኽእል እዩ። ኦፍኮርስ ግን ንዓይ ግን ኣጋጣሚ ኮይኑስ እንተዘይፈልጦ መሓሸኒ ነይሩ። ኩሉ ሰብ ባ ከማይ እዩ ከምዚ በይነይ ይብደል ነይረ ኮይኑ ስለ ተሰማዓኒ እምበር ብዙሕ ኣቦኡ ዝሰኣነ ኣዲኡ ዝሰኣነ ኣብ ጎደና ዝዓበየ ምናልባት ብጎደና ተዓወተን ምናልባት ብገለገለ እውን እቶም ዘዕብዩኻ እውን ናይ ኣተዓባብያ ዓቕምታት ገለ ስለ ዝስእኑ ክኸውን ይኽእል። ምናልባት ገሊኦም ብዙሕ እዮም ከምዚ ምሽ ኣለኪ ከምዚ ይወራዘዩ ምኽርኻ ዘይኮነሲ ከምዚ ዝያዳ ንሶም ስድሮኦም ዝፈትዉ ገለ ኣይኮነን። ኣነ ሕጂ እንታይ በሃላ እየ ሰብሲ ብናህና ተማሂሩስ ካልእ ካይጋገ ቆልዓሲ ግቡእ እዩ ክተረድኦ ቆልዓ ናቱ ሓሳብ ክትወስድ ትፅይቆ ኣለካ ማለት ዘይኮነሲ ንቆልዓሲ ወዲ 5 ዓመት ኮይኑ ኮፍ ኣቢልካ ካልእ ወላ ይትሃቦ ዝኾነ ከም ዕድል ዝነብር ግን ከም ዓርክኻ ጌርካ እንድሕር ሒዝካዮ ወላ ተዕብዮ ኮይንካ ሕጂ እቲ ቆልዓ ተስፋ ገብር ቆልዓ እንተንዒቕካ እኮ እዩ ተስፋ ዝቆርፅ። ንሕና ቀደም ግን ከምኡ ዕድላት ስኢና ማለትሲ ብዙሓት ከምዚ ናብኦም ምስ ከድና በዲሎምና ማለት እየ ኣነ ኮይኑ ተሰሚዕኒ። ኦፍኮርስ ሽሞም ገለ ክነልዕሎም ከመና ኣነ ብጊንዳዕ እየ ነይረ። ካብ ደቀ ምሓረስ ንጊንዳዕ ከይደ ነይረ። ኣብ ጊንዳዕ ብጣዕሚ ብጣዕሚ ዓፂቕ ናብራ ነብር ነይረ። እቲ ሰብ ዘይፈልጥ ግን መብዛሕትኡ ግዜ ሰብ ብላህመታዊ እዩ ዝፈርድ። ለላዕላዩ። ለላዕላዩ እንታይ ስኢንካ እንታይ ገይሮምኻ ንምንታይ ኢኻ ከምኡ ኢልካ ኣይፈልጥን እዩ። ስለ ከተካፍኦም ገለመለ መስሎ ኣይኮነን። እንታይ ማለት እየ ሕጂ ኣነስ ከምኡ ኮይነ እየ ክሰብሲ ክብደል የብሉ እምበር ንሕና ሓሊፉ እዩ ሕጂ ከሲስና ካብ መቃብር ዶ ክንፅውዖም ኮይንና ንዕኦም ምሕረት ይፍጠረሎም። ንዓና ከዓ ማለተይ ሕጂ እውን እዘን ተሪፈን ዘለዋ ዕድመ እውን ከምኡ እዩ። من المهد إلى اللحد ይብሉኺ። ካብ ርሕሚ ኣዴኻ ወፂኻ ክሳዕ መቓብር ሲ ክትሰርሕ ኣለካ እንድሕር ጥዕና ሂቡካ። ምናልባት ዋላ ኣብዘን ቁሩባት ዘመን ለውጢ ክነርኢ ንኸውን ማለት እዩ። ሰብሲ ተስፋ ክቆርፅ የብሉን። ሕጂ ሲ ሚኒን ኣይጥዑምን ድዩ? ገሊኦም ሓቆም እዮም፣ ገለ መለ እንታይ ኢኻ 10 ግዜ ስድራ ገለ መለ ገለ ኣይኮነን። እቶም ስድራ መሲሎም ዘዕበይንስ ኣጉዲሎምለይ ማለት እዩ። ንዚ ማለት እዩ ብከምዚ ክገልፆስ ደስ ይብለኒ። ክራማት ከመይ ሓሊፉ? ናይ ብሓቂ ዘሐጉስ ክራማት እዩ። ልምሉም መሬት ርኢና፣ ብጣዕሚ ተስፋ ዘውህበካ እዩ። ብጣዕሚ ብዙሕ ባህታ ይስምዓካ፣ ዘሐጉስ ቦታ ርኢና። ናይ ብሓቂ ናይ ህድሞና ነባሪት እውን ኩሉ ሪኦምና፣ ላዕልን ታሕትን ወሲዶም ኣብኡ ብዙሕ ነገር ስለ ዝረኣና ብጣዕሚ በቲ ዓዲ ሲ ብዙሕ ኢና ተደኒቕና። ዋላ ብፍረታቱ ገለ መለ ልምሉም መሬት እዩ፣ ማይ ዝበቕሎ ገለ። ስለዚ ተስፋ ዘለዎ ቦታ ስለ ዝኾነ እቶም ሓረስቶት ናህና ዝያዳ ኣፍረይቲ ኮይኖም ነቲ መሬት ከማዕብልዎስ ተስፋ ንገብር ማለት እዩ። ናይ ተስፋ፣ ናይ ሰላም፣ ናይ ራህዋ ናይ ሰላም፣ ግዜ ናይ እዩ ራህዋ፣ ዋ። ዘሎ። ብጣዕሚ ዘሐጉስ እዩ። ናይ ሳህዋ፣ ናይ ሰላም፣ ናይ ፍቕሪ፣ ናይ ሕውነት፣ ናይ ፃዕሪ፣ እዚ ኩሉ ተወሃሂዱ ሓደ ውፅኢታዊ ዝኾነ ሰላማዊ ናብራ ንክንነብር ሰብ ተስፋ ኢና ማለት እዩ። ምስ ብኡ እውን እዛ መስኮት ናህና እዛ ህድሞና ነባሪት በዚ ትገብሮ ዘላ ፅቡቕ ኣቀባብላን ብዙሕ ርእይቶታት ንኽነቕርብ ተስፋ ነቕርብ ዕድል ዝሃበና ብጣዕሚ እናመስገና። ሕራይ፣ ወጀበል ብልቢ ኢና ነመስግነካ ንዝሃብካና ግዜ። የቐንየልና እንዳበልና ናይ ሎሚ መደብና ኣብዚ ክንዛዝም ኢና። ብጣዕሚ። ፍትዋትን ክቡራትን ተኸታተልቲ ህድሞና ነባሪት፣ ናይ ሎማዓንቲ ዝነበረና ዕላል ምስ ወጀበሊ ኣብዚ ወዲእና ኣለና። ኣብ ቀጻሊ ብኻልእ መደብ ክሳብ ንራኸብ ኩሉ ሰሰናይ፣ ኩሉ ጸጽቡቕ ንዓኹም።